ዝኸበርኩምን ዝተፈተኹምን ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። እሞ ንሎሚ ዝሓለፈ ረቡዕ 25 ሕዳር 2020 ዝዓረፈ ህቡብ ተጻዋታይ ኩዕሶ እግሪ ዲያጎ ማራዶና ዝምልከት እዩ ክኸውን። ዲያጎ ማራዶና ኣብ ስፖርት ዝነጥፍ ጥራይ ዘይኮነ፣ እንተላይ እቶም ኣብ ስፖርት ዘይነጥፉ እውን ኣጸቢቖም ዝፈልጥዎ ህቡብ ተጻዋታይ ኩዕሶ እግሪ እዩ። ብደረጃ ዓለም ማለት እዩ፣ ከምቲ ኩሉ ዝፈልጦ። እሞ ንሎሚ ኣብዚ ኢና ከነተኩር። ኣብዚ ጉዳይ እዚ ትንታኔኡ ክበና ዓዲምናዮ ዘሎና ጋዜጠኛ ሳምሶን ሃይለ እዩ። ጋዜጠኛ ሳምሶን ሃይለ፣ መጀመርያ ንዝገበርናልካ ዕድመ ኣኽቢርካ ብምምጻእካ ብስም ተኸታተልቲ ነመስግን። ኣነ እውን ኣመስግን ዮናስ። ዝሓለፈ ረቡዕ 25 ሕዳር ብመራኸቢ ብዙሃን ዝተፈነወ ዕረፍቲ ናይ ህቡብ ተጻዋታይ ኩዕሶ እግሪ ዲያጎ ማራዶና ንብዙሓት ኣፍቀርቲ ስፖርት ከዓ ብፍላይ ዘሰንበደ እዩ ነይሩ። ሃንደበታውነት እውን ስለ ዝነበሮ መስለኒ። ዕረፍቲ ናይ ዲያጎ ማራዶና ምስ ሰማዕና ኣብ ሰንበት ምስ ድምፂ ሓፋሽ ቀጥታ ንዓኻ ኢና ዘኪርና ናብ ግምት እቲናን ማለት እዩ። ክትዳሎ ከዓ ከም ዝቐንኻ፣ ክትፍትሽ ከም ዝቐንኻ ከዓ ንፈልጥ። እሞ እስከ ብድሕረ ባይትኡ ክንጅምር። ዲያጎ ማራዶና ኣበይ እዩ ተወሊዱ? ከመይ እዩ ኩነታት ኣተዓባቢኡ? ምስ ኩዕሶ እግሪ ዘለዎ ምትእስሳር? እዋናዊ ጉዳይ ብደረጃ ዓለም ኣብ ዝመጻሉ እዋን ግን ነቲ ኣገዳሲ ዝኾነ ሓበሬታ ተጓይኻ ናብ ሰማዕቲ ንምቕራብ ትገብሮ ጻዕርታት ኩሉ ግዜ የድንቐካ እየ ኣነ። ማራዶና ዓሪፉ ወይ ከዓ ሞይቱ ኢልካ እዚ ዓበየ ኣርእስቲ ጌርካ ከተቕርቦ ብምኽኣልካ ከዓ ብተወሳኺ የድንቐካ ማለት እዩ። ናይ ብሓቂ። ይሃበልና ኣቶ ሳምሶን። ሕራይ፣ ማራዶና ከም ሰብ ኣብ ዓለም ካብቶም ኣዝዮም ዝተፈልጡ ህቡባት ስፖርተኛታት ኩዕሶ እግሪ እዩ። ምናልባት ኣብ ዓለም ክልተ ሰባት ሰለስተ ሰባት እንድሕር ጽውዕ ኮንካ ማራዶና ፔለን እዮም እቶም ቀንዲ ነዞም ሕጂ ኣብ ኩዕሶ እግሪ ዘለዉ ስፖርተኛታት ኢንስፓየር ዝገበርዎም፣ ዝጸለውዎም፣ ድርኺት ዝፈጠሩሎም ተባሂሎም ክጥቀሱ ይኽእሉ እዮም። ስለዚ ሕጂ ማራዶና ብ30 ጥቅምቲ 1960 ዓመተ ምህረት እዩ ተወሊዱ። እዚ ሰብ እዚ ኣርጀንቲናዊ እዩ። ኣብ ቦኖስ ኣይረስ ርእሰ ከተማ ናይ ኣርጀንቲና ድማ እዩ ተወሊዱ። ከምዚ ክትጠቕሶ ዝጸናሕካ ከዓ ብ25 ሕዳር 2020 ኣብ መበል 60 ዓመት ዕድሚኡ ይዓርፍ ኣሎ። ቅድሚ 25 መዓልታት እዩ ናይ 60 ዓመት በርዝደዩ ወይ ከዓ ዕለተ ልደቱ ኣብዒሉ። ስለዚ ሕጂ ማራዶና ካብ ደሓን ትሕዝቶ ዘለዎም ስድራ ቤት እዩ ተወሊዱ። ደቂ ኣንስትዮን ደቂ ተባዕትዮን እውን ኣሕዋቱ ኣለውዎ። ከባቢ ሽዱሽተ ሸውዓተ ዝኾኑ እዮም እቶም ስድራ። ማራዶና ቀዳማይ ወዲ ተባዕታይ ዝተወልደ ኣብታ ገዛ እዩ። ኣርባዕተ ደቂ ኣንስትዮ ምስ ወለዱ ንመጀመርታ ግዜ ዝተወልደ ወዲ ተባዕታይ ብምዃኑ ኣብቲ ገዛ ሕንቃቐ ብዘለዎ መንገዲ ዝዓበየ ምዃኑ ኣብ ዝተፈላለየ ናይ ታሪክ ጽሑፋት ንጠቕሶ ማለት እዩ። ስለዚ ሕጂ ዲየጎ ማራዶና ከምዚ ክትጠቕሶ ዝጸናሕካ ኣብ ትግረ ትበሃል ኣብ ከባቢ ቦኖስ ኣይረስ ናይ ኣርጀንቲና እዩ ዓሪፉ። ትግረ ምናልባት ምስ ዝናትና ብሄር ተመሳሲሉ ክኸውን ይኽእል እዩ ኣብቲ ሽም። ብናይቶም መበቆላውያን ህዝብታት ናይ ኣርጀንቲና ምናልባት እንታይ ትርጉም ይህልዎ፣ ግን ብዝኾነ ትግረ ክትብል ከለኻሲ ነዚ ናትና ብሄር እውን ስለ ዘዘኻኽረካ ፍልይ ዝበለት ኮይና ትስምዓካ እያ ማለት እዩ። ስለዚ ኣብ ስድራ ቤታዊ መዳይ ዘለዎ ድሕረ ባይታ ነዚ ይመስል። ምስ ኩዕሶ እግሪ ዝነበሮ ምትእስሳር መዓስ እዩ ዝጅመር? ብኸመይ ከ እዩ ስሙ እናገነነ መጺኡ? ማራዶና ኣብ 1976 ዓመተ ምህረት እዩ ኣብ ክለባት፣ ብደረጃ ክለባት ኣብ ዝካየድ ውድድራት ክሳተፍ ጀሚሩ፣ ኣብ መበል 16 ዓመቱ ማለት እዩ። ኣብዚ እዋን እዚ ምስ መጀመርታ ሰማንያታት ቦካ ጁኒየርስ ትበሃል ዝዓበየት ክለብ ናይቲ ሃገር እያ። ምስኣ ተጻዊቱ። ኣብ ርእሲኡ ምስ ባርሴሎና ናይ እስጳኛ ዝዓበየት ክለብ ወይ ከዓ ሓንቲ ካብተን ዓበይቲ ክለባት ናይ እስጳኛ እውን ዋላ ናይ ዓለምና እውን ምስኣ እውን ተሰሊፉ ተጻዊቱ እዩ። ኣብ ርእሲኡ ኣብ ዓዲ ጥልያን እውን ምስ ክለብ ናፖሊ ተጻዊቱ እዩ። ምስ ሴቪያ ናይ እስጳኛ እውን እንደገና ተጻዊቱ እዩ። ኣርጀንቲናውያን ይኹኑ ካልኦት ስፖርተኛታት ናይ ላቲን ኣሜሪካ ከም ዝገብርዎ ከዓ ኣብ ዝነበሩ ነይሮም። ኣብ ኣሜሪካ ዝነበሩ ብፀወታ ይኹኑ፣ ኣብ ኤውሮጳ ዝነበሩ ይኹኑ፣ ኣብ ዝተፈላለየ ዝነበሩ ይኹኑ፣ ፀወታኦም ምስ ወድኡ ናብ ዓዶም እዮም ዝምለሱ። ኣዝዮም ዘደንቑኻ ነገራት እዮም። ምስ ሃገሮም፣ ምስ ኣህጉሮም፣ ምስ ዓዶም፣ ምስ ህዝቦም ዘለዎም ምትእስሳር የገርሙኻ እዮም። ኣርጀንቲና ከዓ፣ እዚ ማራዶና ከዓ ከም ኣካል ናቶም ወይ ከዓ ምናልባት ከም ስፖርተኛ ከም ላቲን ኣሜሪካዊ መጠን መወዳእታ ግዚኡ ናብ ቦካ ጁኒየርስ ናብ ሃገሩ እዩ ተመሊሱ እቲ ናይ ስፖርት ግዚኡ ዛዚምዎ ማለት እዩ። ስለዚ ኣብ ርእሲ እዚ ኣብቲ ብደረጃ ሃገራውያን ጋንታታት ዝካየድ ውድድር እንድሕር ርኢናዮ ከዓ ኣብ ኣንደር 20 ወይ ከዓ ኣብ ናይ ትሕቲ 20 ዓመት ካብ 1977 ክሳብ 1979 ንሃገራዊት ጋንታ ኣርጀንቲና ተሰሊፉ ዝተፃወተ እዩ። ኣብ 1977 ክሳብ 1994 ከዓ ን17 ዓመታት ዝኣክል ሓለቓ ዓባይ ሃገራዊት ጋንታ ኣርጀንቲና ብምዃን ዝተፃወተን ክልተ ግዜ ዋንጫ ዓለም ዝዓተረን ወይ ከዓ ሃገሩ ዋንጫ ዓለም ንኽትዓትር ዝለዓለ ኣበርክቶ ዝገበረን ስፖርተኛ እዩ። ኣብ ርእሲ እዚ ኣብ ግዚኡ ማለት ኣብ ፈለማ 1990ታት ናይ ዓለምና ዝኸበረ ተፃዋታይ ተባሂሉ እውን ክልተ ግዜ ሪከርድ ዝሰበረ እዩ። ምናልባት በቲ ሽዑ ግዜ ዝነበረ ሎሚ ኔይማር እዩ ዝኸበረ ተፃዋታይ ናይ ዓለም ዘሎ፣ 200 ሚልዮን ፓውንድ እዩ ዋግኡ በዚ ናይ ሎሚ ማለት እዩ። ኣብ ፈለማ 90ታት ግን ስፖርት ኩዕሶ እግሪ ብዙሕ ዘይማዕበለ ስለ ዝነበረ፣ ምስ ቢዝነስ እውን ብዙሕ ዘይተኣሳሰረ ስለ ዝነበረ፣ ማራዶና ሽዑ ሪከርድ ብዝሰበረ 5 ሚልዮን ፓውንድ እዩ ተሰጋጊሩ ማለት እዩ። ንኻልኣይ ግዜ ከዓ ብ6.9 ሚልዮን ፓውንድ ናብ ናፖሊ ክሰጋገር ከሎ እውን ሽዑ እውን ናይ ዓለም ሪከርድ ዝሓዘ ምንባሩ ምጥቃስ ኣገዳሲ ኮይኑ ይስምዓኒ። ዲያጎ ማራዶና እንታይ እዩ ፍሉይነቱ ወይ ብልጭኡ? ብዙሓት ኣህጉራዊ ተፈላጥነት ዘለዎም ተፃወትቲ ኩዕሶ እግሪ ኣለዉ። ሕጂ ዲያጎ ማራዶና ክትብል ከለኻ፣ እስኻ እውን ኣቐድም ኣቢልካ ጠቒስካዮ ነርካ፣ ምስ ፔሌ ኣመሳሲልካዮ ነርካ። ናይ ዲያጎ ማራዶና ፍሉይነቱ ካብቶም ካልኦት ህቡባት ተፃወትቲ ኩዕሶ እግሪ እንታይ እዩ ክንብል ንኽእል? ዲያጎ ማራዶና ምስ ነብሰይ ኣነ ተኣሳሲረ እንድሕር ክጠቕሶ ኮይነ፣ ኣብ 1982 ዋንጫ ዓለም ኣብ ዝካየደሉ ዝነበረ እዋን እየ ዝፈልጦ። ጌና ናይ ቀዳማይ ደረጃ ወይ ከዓ ናይ መባእታ ደረጃ ተምሃሮ ዝነበርናሉ እዋናት እዩ። ካብ ሽዑ ኣትሒዝና ሽሙ ንፈልጦ፣ ክፃወት ከሎ እውን ንፈልጦ፣ ዋላ እቲ ጥበብ ኣፀዋውትኡ ኣይረዳእካ እምበር፣ ከም ሰብ ማራዶና ዝበሃል ህቡብ ናይ ዓለም ተፃዋታይ ከም ዘሎ ይርዳእካ እዩ። ብድሕሪኡ 1986 እውን ዋንጫ ዓለም ጽቡቕ ገይረ ተኸታቲለየ ነይረ። ብድሕሪኡ 1990፣ 1994 እውን ብተመሳሳሊ ኣብ ዋንጫ ዓለም ጽቡቕ ገይረ ተኸታቲለዮ ነይረ ማለት እዩ። ስለዚ ኣነ ብውልቂ ዘለኒ ዝኽሪ ክጠቕሶ እደሊ። ኣብ ርእሲኡ ምስቲ ብደረጃ ዓለም ናቱ ከም ብልጫታት ተባሂሉ ዝጥቀስ ማለት እዩ። ማራዶና እቲ ቀንዲ ዘገርም ነገራቱ ኩዕሶ ድሪብል ናይ ምግባር ወይ ከዓ ኩዕሶ ኮብኪብካ ናይ ምኻድ ኣዝዩ ዘደንቕ ክእለቱ እዩ። ረጒድ ሓጺር እዩ። 1 ሜትሮን 65 ሰንቲሜትሮን እዩ እቲ ቁመቱ፣ ኣዝዩ ሓጺር እዩ። ከምኡ ደኣ ይኹን እምበር እታ ኩዕሶ ካብ እግሩ ኣይትእለን እያ። ልክዕ ከምዚ ሜሲ ሕጂ ክጻወት ከሎ እንድሕር ርኢናዮ ኮይንና፣ ልክዕ ናይ ማራዶና ቅዲ ዝኽተል ኮይኑ ይስምዓካ እዩ። ንኣርባዕተ ንሓሙሽተ ተጻወትቲ ምሽካዕ ንቡር ነገር እዩ ንማራዶና። ኣዝዩ ቅልጡፍ እዩ። ነቲ ኣሽኪዑ፣ ነቲ ሓደ ኣሽኪዑ፣ ነቲ ሓደ ኣሽኪዑ ጎል ናይ ምምዝጋብ ክእለቱ እዩ። እቲ ካልኣይ ናይ ምክፍፋል ክእለቱ፣ ኣኩረሲ ይብልዎ ኣብዚ ኩዕሶ ልክዕነት። ኩዕሶ እቲ ዝስለፈሉ ቦታ ካልኣይ ስትራይከር ወይ ከዓ ናይ ምጥቃዕን ምክፍፋልን ባህርያት ኣብ ዘለዎ ከባቢ እዩ ዝስለፍ። ስለዚ ኩዕሶ ከከፋፍል ከሎ ልክዕ ኣብ ርእሱ ተሓሲቡ ኣብ ርእሱ እዩ ዝህቦ። ኣብ ኣፍ ልቡ ተሓሲቡ ኣብ ኣፍ ልቡ እዩ ዝህቦ። ኣብ እግሩ ተሓሲቡ ኣብ እግሩ እዩ ዝህቦ። እቲ ልክዕነት ናይ ኩዕሶ ማለት እዩ። ኣብ ርእሲኡ ክቱር ዝኾነ ስምዒት ናይ ኩዕሶ እግሪ እውን ዘለዎ እዩ። ልዕሊ ኩሉ ግን ኣብ ምክፍፋል ኣድሂቡ ዝጻወት ክነሱ ብብዝሒ ጎላት ዘመዝግብ ምዃኑ እዩ። ኣብ ሪጎለ በል፣ ኣብ ፍሪኪክ ወይ ከዓ እዚ ናጻ ቅላዕ በል፣ ኣብ ካልእ ኣብ ዝተፈላለየ ቦታታት ተሰሊፉ ክጻወት ዝኽእል ብጀካ ምክልኻል ኣዝዩ ዝድነቕ ተጻዋታይ ምዃኑ እዩ ዝጥቀስ። በዚ መዳይ እዚ ድማ ናይ 1000 ዓመት ናይ ሓደ ሚሌኒየም ምስ ፔለ ብሓባር ክልቲኦም ዝበለጹ ናይ ዓለም ስፖርተኛታት ናይ 1000 ዓመት ተባሂሎም ብፊፋ ክብሪ ዝረኸቡ ኣዝዩ ብሉጽ ስፖርተኛ ምዃኑ ምጥቃስ ይከኣል ማለት እዩ። ሕራይ ሳምሶን፣ ዲያጎ ማራዶና ወዲ ክንደይ ዓመት እንከሎ እዩ ዝፍለጥ እቲ ህቡብነቱ? ሕጂ እንታይ እዩ፣ 1980ታት፣ 1990ታት፣ ዋላ 1970ታት፣ 60ታት ብደረጃ ክለባት ዝካየድ ዝነበረ ውድድራት ኣብ ዓለም ብዙሕ ተፈላጥነት ኣይነበሮን። ኣብ ዓለም ተፈላጥነት ዝነበሮ ውድድራት ብደረጃ ሃገራውያን ጋንታታት ዝካየድ ውድድራት እዩ ነይሩ። ከምዚ ሎሚ ኣርሰናል፣ ማንቸስተር፣ ሪያል ማድሪድ፣ ባርሴሎና ገለ ከይተባህለ ከሎ ሃገራውያን ጋንታታት እየን እተን ዝለዓለ ተፈላጥነት ዝነበረን። በዚ መዳይ እዚ ድማ ማራዶና ምስ ሃገራዊት ጋንታ ኣርጀንቲና ክስለፍ ካብ ዝጅምር ኣትሒዙ፣ ብፍላይ ከኣ ኣብ ዋንጫ ዓለም 1982 ዓመተ ምህረት ንሃገሩ ኣርጀንቲና ወኪሉ ኣብ ዝተሰለፈሉ እዋን እዩ ዝያዳ እቲ ናቱ ተፈላጥነት ናብ ሙሉእ ዓለም፣ እሞ ኸዓ ምስቲ ሽዑኡ ዝነበረ ናይ መራኸቢታት ብዙሕ ምዕባለ ዘይነበሮ ወይ ከዓ እዚ ናይ ቴሌቪዥን ይኹን ናይ ካልእ ብዙሕ ክስተያት ዘይነበሮ ክነሱ ኣብ ሙሉእ ዓለም ሽሙ ክገንን ዝበቕዐ ስፖርተኛ እዩ። ስለዚ 1982፣ 1986፣ 1990 ዓመተ ምህረት ብፍላይ ኣብዘን ሰለስተ ዓመታት እዚኣተን ንሃገሩ ወኪሉ ኣብ ዋንጫ ዓለም ኣብ ዝተሳተፈሉ እዋን ዝፈጠሮ ድርኺት ንዓለም ዝረኸቦ ኣድናቖት ብሓቂ ኣዝዩ ዝድነቕ እዩ። ስለዚ ኣብዚ ግዜያት እዚ እዩ ዝያዳ ህቡብ ነይሩ ክብል እኽእል። ዲያጎ ማራዶና ኣብ 1986 ኣርጀንቲናን እንግሊዝን ኣብ ተጋጠማሉ The Hand of God ኢሉ ሰሚዋ ዝነበረ ባዕሉ ነይራ እታ ፍጻሜ ዘይትርሳዕ እያ። እስከ ብዛዕባ እዚ ኣዕልለና። ማራዶና መቸም ንሃገራዊት ጋንትኡ ዘይከፍሎ ዋጋ የለን። ብሓፈሽኡ ንስፖርት፣ ብፍላይ ድማ ናይ ሃገሩ ዝነበሮ ፍቕሪ ኣዝዩ ዘስደምም እዩ ኢልካ እውን ክትጠቕሶ ትኽእል ኢኻ። ኩሉ ዓይነት ዋጋ ዝኸፈለ እዩ። ብኸምኡ ድማ እዩ ከም ሓደ ብፁዕ እዩ ዝሕሰብ ኣብ ኣርጀንቲና ሎሚ። ናብዛ The Hands of God ክንመጽእ፣ ኣብ 1986 ዓመተ ምህረት እንግሊዝን ኣርጀንቲናን ወሳኒ ናይ ዋንጫ ዓለም ናይ ኣውዲቕካ ምሕላፍ ውድድር ኣብ ዘካይዳሉ ዝነበረ እዋን እዩ። ክልቲአን ጋንታታት ኣዝዩ ሓርፋፍ ዝኾነ ጎንፂ ዝተሓወሶ ስምዒት እውን ዘለዎ ውድድር እየን ዘካይዳ ነይረን። ኣብዚ ኣጋጣሚ እዚ እዩ ማራዶና ብላዕሊ ተቖሪጻ ንዝመጻቶ ኩዕሶ ምርካባ ስለ ዝሰኣነ ብርእሱን ብኢዱን ሓዊሱ ጎል ኣመዝጊብዋ። ዳኛ ኸዓ ኣይረኣያን። ስለ ዘይረኣያ ብርእሱ ዘመዝገባ ስለ ዝመሰሎ እሞ ኸዓ ማራዶና ስለ ዝኾነ ጎል ኢልዋ። ጎል ኢልዋ። ብኣኣ ኣርጀንቲና ተዓዊታ ንእንግሊዝ ገሊፋታ ማለት እዩ። ሕጂ እንታይ ኢሉ ጠቒስዋ ማራዶና? ተኣሚኑላ ማለት እዩ። ብኢዱ ጎል ከም ዘእተዋ ተኣሚኑላ። ግን ድሕሪ ክንደይ ዝእመነላ ዘሎ? ሽዑ ሽዑን ማለት ሲ ሽዑ ሽዑን ጋዜጠኛታት ምስ ሓተትዎ ሲ፣ እወ ሓዊሰ እየ ኢደይ፣ ግን እቲ ውሳነ እዩ ዘገድስ። ውሳነ ናይ ኩዕሶ እግሪ ኸዓ ልክዕ ከምዚ ውሳነ ናይ ቤት ፍርዲ ሓንሳብ ተተወሲኑ፣ ምናልባት ኣብ ቤት ፍርዲ እኳ ይግባይ እውን ክትብል ትኽእል ትኸውን። ኣብ ኩዕሶ እግሪ ይግባይ የለን፣ እቲ ውሳነ ኣይቅየርን እዩ ኣብ ኩዕሶ እግሪ። ብኸምኡ ጸዲቓ ዓቢ ነገር እዩ። ሕጂ እንታይ ኢሉ ሰሚዋ? The Hand of God እንታይ ማለት እዩ? ኢድ ኣምላኽ ኢሉ ሰሚዋ ማለት እዩ። እዚኣ ኣማኒ ድማ እዩ፣ ኣምላኽ ከኣ ኣምን እዩ። ሕጂ ሓደ እዋን፣ ኣብ ዝቐረባ እዋን፣ ኣብ ዝተሓተተሉ እዋን፣ ስለምንታይ ኢኻ ኢድ ኣምላኽ ኢልካ ሰሚኻያ ተባሂሉ ምስ ተሓተተ እንታይ ኢሉ? ፖለቲካዊ ትሕዝቶ ዘለዎ እዩ። ኣብቲ እዋን እቲ ፈለማ 80ታት ኣርጀንቲናን እንግሊዝን ብጉዳይ ደሴታት ፎክላንድ፣ ብጉዳይ ናይዘን ደሴታት እዚኣተን ኣብ ከቢድ ውግእ ተጸሚደናሉ ዝነበራ እዋናት እዩ። ስለዚ ሕጂ እዘን ሃገራት እዚኣተን ኣብ ውግእ ኣብ ዝነበራሉ እዋን ማራዶና ነታ ሽዑኡ ጸላኢቶም ዝነበረት ሃገር እሞ ኸዓ ብሕጋዊ መንገዲ ዘይኮነ ብዘይሕጋዊ መንገዲ ጎል ኣመዝጊቡ ክስዕር እንከሎ እሞ ኸዓ እታን ምስኦም ባእሲ ዝነበረት ሃገር ከኣ ክትተርፍ እንከላ እዚ ድርብ ሓጎስ እዩ ተሰሚዕዎ። ካብቲ ብንቡር ረእትያ ነይረ ተዝኸውንሲ ዝያዳ ብኸምዚ ዓይነት መንገዲ ዘእተኽዋ ጎል ኣመዝጊበ ንሃገረይ የዐዊተ ነታ ጸላኢት ሃገር ከኣ ከም ትተርፍ ምግባረይ እዩ ዝያዳ የሐጒስንን ምስ ኣምላኽ ኣተኣሳሲረ ዝገለጽክዋን ክብል ሓደ ውርጽጽ ዝኾነ ዘረባ ከም እተዛረበ እውን ኣብ ብዙሓት ማዕከናት ዜና ዝጥቀስ እዩ። ብኡ መሰረት ንግስቲ ኤልሳቤጥ ናይ ዓዲ እንግሊዝ ናብ ዓዲ እንግሊዝ እውን ክኣቱ ኣይፈቐደትሉን። በታ Hands of God፣ በታ ጎል ኢዱ ሓዊሱ ስለ ዘእተወ፣ ባእሲ እውን ስለ ዝነበራተን ሃገራት ማለት እዩ። ስለዚ ብኸምዚ ጌርና ክንጠቕሶ ንኽእል ነዚ። ናብ ማሕበራዊ ህይወቱ ክንኣቱ፣ ዲያጎ ማራዶና ከመይ እዩ ነይሩ ባህርያቱ ወይ ጠባዩ? ማራዶና ማዕረቲ ኣብ ስፖርት ዘለዎ ህቡብነት፣ ኣብቲ ከም ሰለብሪቲ መጠን ወይ ከዓ ከም ህቡብ ሰብ ብደረጃ ዓለም ዝፍለጥ መጠን ከዓ ውርጽጽ ዝበለ ባህርያት የብሉን። ብኡ መሰረት ከዓ ማዕረቲ ኣብ ኩዕሶ እግሪ ዝሰርሖ ቅያታት፣ ኣብ ማዕከናት ዜና ዝረኸቦ ሸፈነ፣ ኣብቲ ባህርያቱ እውን ክንድኡ ዝኣክል ሸፈነ ዝረኸበ ሰብ እዩ። ማራዶና ገርሂ ዓይነት ክውን ኢሉ እዩ ምዃኑ እዮም ዝጠቕስዎ። ብዙሕ እዋን ከም ድልየቱ ዝዛረብ ሰብ ገይሮም ዝጠቕስዎ። ኣብ ኣፉ ዝመጾ ዘረባ እዩ ዝዛረብ ወይ ከዓ ኣፉ ዝሃቦ ዘረባ እዩ ዝዛረብ። ኣብ ማዕከናት ዜና ወፂኡ ናይ ምስጢራት ናይ ሓዳሩ ይኹን ምስጢራት ናይ ካልእ ናይ ስድራ ቤቱ ይኹን ምስጢር ዝበሃል የለን። ኣብ ማራዶና ዝፈልጠልካ ተልይዎ ከዓ ኣኺልካ እዩ። ብፍላይ ህቡብ ስፖርተኛ ኮይኑ ምስኡ ዝወዳደር እንድሕር ኮይኑ እሞ ኣብ ማዕከናት ዜና ከም ገለ ኢሉ እንድሕር ተንኪፍዎ ንማራዶና ኣኺልዎ እዩ። ምስ ፔለ ሕጂ ብዙሕ እዋን ኣብ ቆይቁ ይጽመዱ እዮም። ብፍላይ ኣብዚ 2000 ዓመተ ምህረት ናይ 1000 ዓመት ዝበለጹ ስፖርተኛታት ዓለም ተባሂሎም ክልቲኦም ብሓባር እዮም ምፍላይ ስኢኖሞም። ክልቲኦም ብሓባር ዝበለጹ ስፖርተኛታት ኩዕሶ እግሪ ምስ ተባህሉ ክልቲኦም ማራዶና ፔለ ዳ ከመይ ገይሩ እዩ ምሳይ ዝወዳደር ይብል፣ ፔለ ኸዓ ማራዶና ከመይ ገይሩ እዩ ምሳይ ዝወዳደር እናበሉ ኣብ ብዙሓት ማዕከናት ዜና ኣብ ቆይቁ ዝጽመዱ እዮም። ክሳብ ይዘላለፉ ጸራረፉ እዮም። ፔለ እንታይ ኢልዎ ነይሩ? ኣነ ክንድዚ ዝኣክል ሽሕን ገለን ጎላት ዘመዝገብኩ ሰለስተ ግዜ ንሃገረይ ዋንጫ ዓለም ክትወስድ ዘብቃዕኽዋ ብራዚላዊ እዩ ፔለ። ሲ ከመይ ገይረ ምስዚ ክልተ ግዜ ጥራይ ዋንጫ ዓለም ዝወሰደን ክንዲ ናተይ ከዓ ክንዲ ፍርቀይ ዝኸውን ጎላት ዘየመዝገበን ሰብ ብማዕረ ዝበለጸ ናይ ዓለም ተጻዋታይ ይበሃል ኢሉ ተዛሪቡ ነይሩ ፔለ። ማራዶና ከዓ እንታይ ኢሉ? ፔለ ብ20 ዓመት ቀድሞ እንዲ ንማራዶና ከባቢ 80 ዓመት ገይሩ ኣሎ። ኣብ ስፖርት ከዓ ብ20 ዓመት ቀድሞ ማለት እዩ፣ ዳርጋ ሓደ ወለዶ ማለት እዩ። ሕጂ ንፔለ እንታይ እዩ ዝብሎ? እቶም ምሳኻ ዝጻወቱ ዝነበሩ ሰባት እኮ ብዙሕ ትርጉም ዘለዎም ክእለት ዘለዎም ኣይኮኑን ነይሮም ንኽብል ኢሉ እንታይ ኢልዎ? ፔለ እኮ ምስ ጠጠው ዝበሉ ተጻወትቲ ኢኻ ትጻወት ነይርካ ኢልዎ። ጠጠው ንዝበሉ ተጻወትቲ ንዕኦም ኣሽኪዕኻ ጎል ኣመዝጊብካ ባምቡላታት ዝኾኑ ወይ ከዓ ካብ ባምቡላ ዘይሕሹ ተጻወትቲ ኣሽኪዕኻ ጎል ኣመዝጊብካስ ምስዚ ሕጂ ኣብዚ ዘመናዊ ኩዕሶ እግሪ በጺሑሉ ዘሎ እሞ ኸዓ ብዙሕ እቶም ተኸላኸልቲ ድዮም እቲ ብቕዓት ናይ ኩዕሶ እግሪ እውን ናብ ዝለዓለ ደረጃ በጺሑሉ ዘሎ እዋን ዘመዝገብክዎን ዘርኣኽዎ ጸወታን ምሳይ ክትወዳደር ፍጹም ዝሕፍር እዩ እውን እናበሉ እዮም ዝዘራረቡ ማለት እዮም። እዚ እቲ ሓደ ኣሎ ማለት እዩ። ካልእ ማራዶና ምስ ጋዜጠኛታት ዘለዎ ቅልስ እዩ። መቸም እዞም ህቡባት ሰባት ብጋዜጠኛታት ኩሉ ግዜ እዮም ዝህደኑ። ፓፓራዚ ዝበሃሉ ኣለዉ፣ ንህቡባት ጋዜጠኛታት ክሃድኑ ዝውዕሉ፣ ንህቡባት ስፖርተኛታት ክሃድኑ ዝውዕሉ ጋዜጠኛታት ኣለዉ፣ ፓፓራዚ ዝበሃሉ። እዚኦም ተኸኽ ኣቢሎም እዮም። ሓደ እዋን ንገዝኡ ቃለ መጠይቕ ክገብሩሉ ምስ ከዱ ብዘይ ቆጸራ ማለት እዮም ክስልይዎ እናሰለዩ እዮም ስእልዎም። ኣኽላባት ሰዲዱሎም። ኣርባዕተ ኣኽላባት ድዮም ገለ ነይሮም ኣብቲ ገዝኡ። ኣጋጣሚ ኣይተነኽሱን እምበር ኣኽላባት ፈኒሎም። ሓደ እዋን ከዓ ከምዚ ብረት ተኩስሎም። ብረት ሓሪቑ ማለት እዩ፣ ኣንጸርጺሩ። ሓሪቑ ኣንጸርጺሩ። 2 ዓመትን መንፈቕን ከዓ ኣብ ቤት ማሕቡስ ተኣሲሩ ማለት እዩ። በዚ ተግባራቱ እዚ ምስ ጋዜጠኛታት ዘለዎ ተጻዋርነት የብሉን ማለት የብሉን። ኣብዚ ቀረባ እዋን ከዓ ቅድሚ ኣርባዕተ ሓሙሽተ ዓመት ከዓ ንሓደ ጋዜጠኛ ከዓ ጸፊዑ ሓዲግዎ። ሕጂ ምስ በዓልቲ ቤቱ እናኸደ እዩ። እንታይ ገይርካ ምስ ተባህለ ንበዓልቲ ቤተይ ዓይኒ ጸቒጥላ ኢሉ ከዓ ብጽፊዒት ገይሩ ኣናሂሩ ዓብ ዜና ሰሪሑ እውን ነይሩ እዩ ማራዶና። ስለዚ ኣብ ርእሲኡ ድራግ ወስድ እዩ። እዚ ኮኬይን ዝበሃል ብርቱዕ ሓሽሽ እዩ ዝወስድ። ብኡ መሰረት ከዓ ብዙሕ ነገራት ይገብር ማለት እዩ። ብዙሕ ዋላ ነፍሱ እውን ዓሺ ነይሩ። ከምቲ ዝበልኩኻ 1 ሜትሮን 65 ሰንቲሜትሮን ቁመቱ ሓፂር ክነሱ ክሳብ 130 ኪሎ ግራም ክብደት በፂሑ ነይሩ ማለት እዩ። በቲ ዘይስሩዕ ዝኾነ ኣመጋግብኡን ማሕበራዊ ኣካይድኡን ማለት እዩ። ኣብ ገንዘብ ዝነበሮ ኣተሓሕዛ እውን ኣሎ ፍልይ ዝበለ። እስከ ብዛዕባ እዚ ኸ? ማራዶና ከምቲ ዝጠቐስናዮ ኣብ ግዚኡ ዝኸበረ ተጻዋታይ ዓለም እዩ። ሪከርድ ዝሰበረ ክልተ ግዜ እዩ። ኣብ ገንዘብ ኣተሓሕዝኡ ግን ከምዚ ዝበልናዮ ሓደ ድራግ ወስድ እዩ፣ ካልኣይ ኣብ ሓዳሩ ርጉእ ኣይኮነን። ብዝተፈላለየ መገዲ መቸም ገንዘብ የብሉን። ሕጂ እቲ ገንዘብ ኣለዎ ዝበሃል ማራዶና ክንደይ? 100,000 ዶላር ኣለዎ በሃል። ኣብ ዓዲ ጥልያን ብናይ ግብሪ ጥራይ ዘይከፈሎ፣ ብግብሪ ጥራይ ዘይከፈሎ ምስ ናፖሊ ኣብ ዝጻወተሉ ዝነበረ እዋን ግብሪ ዘይከፈሎ 37 ሚልዮን ኤሮ ኣለዎ ዕዳ። ሕጂ ሓደ እዋን ክዛወር ምስ ከደ ንዓዲ ጥልያን ፖሊስ ሒዞሞ። ፖሊስ ሒዞሞ ክፈሎ ተባሂሉ የብለይን ገንዘብ ረኣዩኒ፣ ዋላ ሓንቲ የብለይን ኢልዎም። ዋላ ሓንቲ የብለይን፣ ባንኪ ሕሳቡ ፈቲሾም ኩሉ ስኢኖምሉ። ድሕር ዘይብልካ ከዓ ሕጊ ክሳብ ትረክብ ይፍንወካ ይመስለኒ። ፈንዮሞ የብሉን። ግን እንታይ ወሲዶምሉ? ናይ እዝኒ፣ ናይ እዝኒ ነይሩ ነው ከምዚ ብኣልማዝ ዝተሰርሓ 3600 ዶላር ኣውፅአን ንሰን መንጢሎሞ ናይ እዝኑ። ካልኣይ ዝመንጠልዎ ከዓ 2 ሰዓት ከዓ ነይረን፣ ሓንቲ ባልጅኡ ነይራ፣ ሓንቲ ሮሌክስ ዝበሃላ፣ ክልቲአን ከዓ 6000 ዶላር ዋግአን ተን ሰዓት። ሰዓቱን ናይ እዝኑን ከም ዝመንጠልዎ ፖሊስ እውን ይጥቀስ ማለት እዩ። ካልእ ግን የብለይን፣ ፈትሽኒ ዓይነት ምሽ ኣለካ። የብለይን፣ ፈትሽኒ። ኣብ በዓል ዓጥድያ ከዓ ክሪዚ ተይሉ ሓደ ሰብ ወይ ባንክራፕሲ እንድሕር ኣትዩ ወይ እንድሕር ጠፊሹ፣ ምናልባት ክገድፍዎ ስለ ዝኸኣሉ እዮም እምበር ክሳብ ሕጂ ምተኸሰሰ ነይሩ ክኸውን ይኽእል። እቲ 37 ሚልዮን ዶላር ግን ኣብ ዝባኑ ኣሎ ማለት እዩ። ክንደይ ወሊዱ ማራዶና? ማራዶና ኣብ ጉዳይ ሓዳሩ ዕውት ክኸውን ኣይትጽበዮን። ሓደ ድራግ ዝወስድ እዩ፣ ካልኣይ እቲ ባህርያቱ ኣታዊ ወጻኢ እዩ፣ ገርሂ እዩ፣ ገንዘብ ዝዘሩ ሰብ እዩ። ስለዚ ከም ብዙሓት ሰለብሪቲስ ኣብ ጉዳይ ሓዳር ዘይተዓወተ ሰብ እዩ። ይኹን እምበር ብመዳይ ውላድ ካብቶም ዕዉታት ሰባት እዩ ተባሂሉ እዩ ክጥቀስ ዝኽእል። ምስ በዓልቲ ቤቱ ኣብ 2012 ዓመተ ምህረት እዩ ተፋቲሑ። ካብኣ ኣርባዕተ ቆልዑ ወሊዱ። ኣብ ርእሲኡ ኣርባዕተ ቆልዑ ጥራይ እዮም ዘለውኒ ይብል። ኣብ ካልእ ቃለ መጠይቕ ኣብ ዘካይደሉ እዋን ከዓ ካብ ካልኦት ዝወለደን ከዓ ይነግር ማለት እዩ። ተጋራጫዊ ዝኾነ እዋን ኣቢሉ ኣቢሉ ግን ብገምጋም ማለት እዩ ካብቲ ብዙሕ እዋን ኣብ ቃለ መጠይቕ ዝዛረቦ ዘረባታት ትሽዓተ ውላድ ኣለውዎ። ሕራይ ሳምሶን፣ ዲያጎ ማራዶና ኩነታት ጥዕንኡ ኣታውን ወፃን እናኾነ ይመጽእ ከም ዝነበረ እዩ ዝፍለጥ። ኣብ መወዳእታ ከዓ በዚ ዝጠቐስናዮ ዕለት ማለት እዩ ሃንደበት ከም ዝዓረፈ እዩ ዝግለጽ ዘሎ። እስከ ብዛዕባ እዚ ኸ እንታይ ኣሎ ዝዳህሰስካዮ? እወ፣ ማለት ማራዶና ሕጂ ብናይ ወቕዒ ልቢ እዩ ዓሪፉ። ቅድሚ ገለ ሳምንቲ ግን ናይ ሓንጎል መጥባሕቲ ኣካይዱ ነይሩ። ኣብ ሓንጎሉ ደም ፈሲስዎ ነይሩ፣ ግን ዕዉት ብዝኾነ መንገዲ እዩ እቲ ደም ተኣሊሉ ጥዑይ ኮይኑ። ስለዚ ጥዕንኡ ተመሊሱ ኣብ ዝበሃለሉ ዝነበረ፣ ኣብ ዝበሃለሉ ዘሎ እዋን እዩ ሕጂ ብሃንደበት ብኻልእ ሕማም ብወቕዒ ልቢ ዝዓርፍ ዘሎ ማለት እዩ። ዕረፍቲ ናይ ዲያጎ ማራዶና ብመራኸቢ ብዙሃን ብፍላይ ከኣ ምስ ተዘርግሐ፣ ግብረ መልሲ ሕብረተሰብ ዓለም ብፍላይ ከኣ ፍሉጣት ስፖርተኛታት እውን ክኾኑ ይኽእሉ ዝፈጠሮ ስንባደ ከመይ ይመስል? እምቧ፣ ናይ ብሓቂ ማዕከናት ዜና ብብሬኪንግ ኒውስ ብሒትዎ ዘሎ እዩ። ኩሉ ማዕከን ዜና ሙሉእ ዓለም ብዛዕባኡ እዩ ዝዛረብ ዘሎ ኣብዚ እዋን እዚ። ካብቶም ግብረ መልሲ ዝሃብዎ ህቡባት ስፖርተኛታት ክንጠቅስ እንድሕር ኮይንና፣ ኢንፋንቲኖ ናይ ፕረዚደንት ናይ ፊፋ እዩ። ንሱ ዓርሞሸሽ ኢሉ ገሊጽዎ ወይ ደርማስ ኢሉ ገሊጽዎ። ካልእ ክርስቲያኖ ሮናልዶ እዩ። ኣብ ዓለም ካብ ዝተራእዩ ኣዝዮም ውሑዳት ስፖርተኛታት፣ ብሉጻት ስፖርተኛታት ናይ ዓለም ኢተርናል እዩ ወይ ከዓ ዘለዓለማዊ ነባሪ እዩ። ስሙ ኣብ ኩልና ኣሎ ኢሉ ክስታይ ገይሩ ክርስቲያኖ ሮናልዶ እዩ። እዚ ካልእ ኣጉዌሮ እዩ። ኣጉዌሮ ናይ ማንሲቲን ናይ ኣርጀንቲናን ተጻዋታይ እዩ። ኣብ ርእሲኡ ንማራዶና ሰብኣይ ጓሉ እዩ። ይኹን እምበር ኣጉዌሮ ንጓል ማራዶና ምስ ተመርዓዋ ብዙሕ ኣይቀጸሉን። ሓደ ቆልዓ ወሊዶም፣ ሓደ ቆልዓ ምስ ወለዱ ተፋቲሖም ማለት እዩ። ብኡ መሰረት ከዓ ማራዶና ኣብ ማዕከናት ዜና እናቐረበ ንኣጉዌሮ ኣዋርድ እዩ ዘብሎ ነይሩ። ንሱ ግን ኣይምልስን እዩ። ሓደ ሓሞይ እዩ። ብኻልኣይ ደረጃ ከዓ ኣብ ማዕከናት ዜና ወፂኡ ኣነ ብዛዕባ ውልቃዊ ጉዳይ ኣይዛረብን እየ እዩ ዝብል ነይሩ ኣጉዌሮ። ካብተን ብዙሕ ግዜ ዝዛረቦ ዝነበረ እንታይ እዩ፣ ማራዶና ንሰብኣይ ጓሉ እንታይ ይብሎ ነይሩ? ጓል ጓሎ ይብሎ ነይሩ። ስለዚ ሕጂ ኣጉዌሮ ዋላ ደኣ ክንድዚ ዓይነት ምፍሕፋሓት ይንበረና ምስ ማራዶና እምበር፣ ሓደ ንኣርጀንቲና ብዝገበሮ ኣበርክቶ፣ ካልኣይ ነገር ከኣ ንውላደይ እውን ኣቦሓጉኡ ስለ ዝኾነ ብኽብሪ ክጠቕሶን ክዝክሮን ክነብር እየ ኢሉ። እቲ ሳልሳይ ፔለ እዩ። ፔለ እቲ ከምቲ ዝጠቐስኩልካ ናይ ማራዶናን ናይ ፔለን ቁርቁስ ርኢናዮ ነርና። ስፖርታዊ። ሕጂ፣ እወ፣ ስፖርታዊ ቁርቁሶም ማለት እዩ። ሕጂ ምስ ዓረፈ ግን እንታይ ኢሉ ፔለ? ሓደ ብሉጽ ዓርከይ ጠፊእኒ፣ ኣብ ዓለም እውን ሓደ ካብቶም ብሉጻት ስፖርተኛታት ጠፊእና ኣሎ። ተስፋ ገብር ድማ ኣብ መንግስተ ሰማይ ክልቴና ብሓባር ኩዕሶ ክንጻወት ኢሉ ዋዛ ኣሰንዩ ሓዘኑ ገሊጹ ማለት እዩ። ከምዚ ዝሞተ ኣይክሰስን እዩ ዓይነት እዩ። እወ ማለት እዩ። እወ። እዚ የዕሩኽ እንድዮም፣ እተዓራረኹ፣ እወ። ይበኣሱ፣ እተዓራረኹ፣ ይበኣሱ እኳ እዮም። ስፖርታዊ ህልኽ እዩ። እወ፣ ስፖርታዊ ህልኽ ዝመንቀሊ እዩ። እወ። ሕራይ እሞ ሳምሶን ሃይለ ብመጠንቲ ህቡብነቱ ዲያጎ ማራዶና ኣብ ውሽጢ ፍርቂ ሰዓት ጥራይ ክድህሰስ ዝከኣል ኣይኮነን። ኣዝና ኣጽቢብና ኣሎና ምስ ዘሎና ሕጽረት ግዜ ማለት እዩ። ንዲያጎ ማራዶና መንግስተ ሰማይ ንምነየሉ። በዚ ኣጋጣሚ ኸኣ ንስኻ ተገዲስካ መጺእካ ብዛዕባ ዲያጎ ማራዶና ድሕረ ባይትኡ እቲ ናቱ ብፍሉይ ዝፍለጠሉ እውን ስለ ዘዕለልካና ብስም ተኸታተልቲ ነመስግን። የቐንየልና ሳምሶን። የቐንየለይ ኣነ እውን ዮኒ።